عزوز سلام تقبلوا فنو إير تي في قبل ما كتال تركبوز خبركم تعذبتنا كم يتوعلم نلوم ربع 10 سنة فرق معلتم فرقان استدالوا هاجراون زيناتات حيزلكم قريب زلخو استيفانوس جرماي نمكتالكم بخبر ندعدمكو بغندي ارست زينه فيلم بريزيدنت إسياس أفورقي أب أفريتن وهابتا أغلغلوتن تكالات عدد فتيموم أب باتع أب محيال دك أنستيو زتكورة ركب تخيدوم ودابه قدسات سيفيل سراحتنياتات نؤزوبات دك أمحارة نتمهارو 11 كفلي مدوار ساود ديبوم يوكرين لاتيفيان أبي مراي سبع ألبون نفرتي زتوكرة وتهدرا وسممع تفراري من روسيا وتهدرا وعقمان ممزان مخانو زغلت أتو لممد حيل بحري أبي بحري بالتيكا كايدام أبي ديمقراطية ريبابليك كونغو تخصيت زولو لبدا حمام إيبولا بلعو النهري إلا بعكم زولو تغاليحهم زرزر زينام أبي قبطي وقعو مبتح زفتسم زولو بريزيدنت إسياس أفورقي تمالي 9 سنة أبي أفريتن وهابت اللوجستيكاوي أغلغلوتن تكالات عدتا كايدوم اتي كابي كتما كايرو أبي زوريا 150 كيلومتر نابزر كبات تكالات استخايدو عدت تكال مفرم مدهانيت جيتو فارما كوتوباوي زوبا مترب سويت فابريكاتات حاتينن چمينتون كوربريشن مسرتاوي اندستري قبطي كمون ودب عين السخنة زتغالل النيرم أبتو عدس ترخبو سمزن أكي تسترحن نايتن تكالاتن بزعبا علاماتاتن رأيين كوتابا وأقداسنتن عاتيغون أزلوا تكنولوجي عينتن متنن مهرتن زملكت بمثلن تنقاسقاس السئلن ستسني سفيح مبرحي دحر مهاب مثل إيرترا نمتحببارن بشركنت نمسرحن كمون أبي ممعبال عقم سبن مسقار فلتاتن تكنولوجين أبركتو كقبرو زلوهم قربنت قليتهم التنستبت حتى كالات أب مفرس تفلالي عينتات مدهانيت مسرح بتكنولوجي روبوت استرقفت سلاتات حياة وتسعات نهنس عن كالم معلان زقلقل حاتينن شمينتون مفرق كيميكالاوي الدخعي كم اون مودات تحت غرطي ودباتن اغلغلوت لوجستيكسن زنت فاين عالماوي كنا دحنت ارجع بدرجة هاجر تمالي 9 سنة أب أسمرات تذكيرهم وكيل إيرينا يوناتان عبيو بملك عتصاب زدالو تحستولو أبراهام عند مريم كغربايوم علماو كنا دحنت صرغيا دحنت ترافيك صرغيا بمحلاو وحس صرغيا بمونان دحنت اغارن بشكلتان نو وحس بزبلتيما بدرجه هاجر عبس مرات تذكيرو ሚኒስትር መጓዓዝያን መራኸቢታትን ዳይሬክተር ጨንፈር ምቁጻርን ድሕነትን አቶ በየነ ተስፋ ማርያም ኣብዞ ስምዑ ቃል ሚኒስትር ጥዕና ምስ መሻርክቲ አካላት ብምትሕባር ዝገብሮ ዘሎ ዓመታዊ ሰሚናራትን ጎስጓሳዊ ኣስተምህሮን ምዕዳል ናይ ድሕነት አንጸባረቕትን ተለጠፍቲ ምልክታትን ኣብ ብሽክለታ ኣብ ምጉዳል ሓደጋታት ልዑል ኣስተዋጽኦ ከም ዝገበረ ሓቢሩ بدرجة هاجر أب كل ترجعات ملكات ترافيك نمتكال كل تواديد خمزلو زاد مع وصيت نخص أو الدماء تساتفنت كل مشاركة أكلات ممهران ولدن وسان مخانو أبريهم أتو بيان وسيخو أب كتشحن 24 شدشحن شومنت 240 حدقاتات 234 شحن 255 ترافيك أو بدلات أب كتشحن 25 دما 450 شدشن حدقاتات 236 شحن شدشن 223 ترافيك أو بدلات كم تبزقب أنتصيرو وكيل ودب عنا علم أب إرترا دكتور ميري ستيفن وكيل معكن ودب حصانات علم أب إرترا إيمان إلتاجانن وكيل تكال بروجرام لمعات حورات هاجرات أب إرترا ميسيس نشيدا ستارن عمل علم بسنك حدقات ترافيك ترجع أب عمد أسات حدا نت بخلت مليون سوات كموتون كلو أسات 5 مليون دماء أكلاو قد كم زوردون بمحبار نوحس ترافيك أو ترجعن نزلاق حزبا وطعنان بحبار مسرح كم زد لأزها خيرا أموداتا نتعلت بزملكات أب استودبه وددر حفشة وفلتات نستعوتوش لما تعدلهم بموهات بيت صحفة هقدفن شنفر حمادين زوا سمين أو كيح بحري أب محيال من إسياد دك أنستيو زتو كورا ركب مس أب استفلاليات تكالات السرحة دك أنستيو تخيدهم
ኣብቲ ብትሽዓተ ሰነ ዝተኻየደ ርክብ ካብ ቤት ትምህርቲ ካድር ናቕፋ ወይዘሪት ሚርያም ዮሴፍ ኣብ ልዕሊ ደቂ ኣንስትዮ ዝግበር ፀቕጥን ታሪኻዊ ኣመዓባብልኡን ከምኡውን ደቂ ኣንስትዮ ዓለምና ኣብ ዝተፈላለየ መድረኻት መሰላትን ንምኽባር ዝሓልፍኦ ዘለዋን ተመክሮታት ኣመልኪታ ዝርዝራዊ መብርሂ ሂባ ኣበርክቶ ደቂ ኣንስትዮ ኣብ ብረታዊ ተጋድሎ ህዝቢ ኤርትራ ካብ ኣህጉር ሓሊፉ ብደረጃ ዓለም ዝጥቀስ ኣብነት ናይ ግብራዊ ማዕርነት ምዃኑ ዘገንዘበት ወይዘሪት ሚርያም ድሕሪ ናጽነት እውን መንግስቲ ብዝፈጠሮ ዕድላት ትምህርቲ ተጠቂመን ነፍሰን ዘማዕበላ ደቂ ኣንስትዮ ብዙሓት እኳ እንተኾና ገና ከምቲ ዝድለ ስለ ዘይሰጎመ ግና ደቂ ኣንስትዮ ተፈጢርለን ዘሎ ዕድላት ብግቡእ ክገንዘብኦን ክጥቀማሉን ተመዲበን ኣብ ዘካይዶ ንጥፈታት ድማ ደገፍ ትካላት መንግስቲ ከም ዘይፍለየና ረዲኣ ሓላፊት ሃማድአ ዞባ ሰሜናዊ ቀይሕ ባሕሪ ወይዘሮ ጅምዓ ማሕሙድ ራኪብ ወገና ኣብ ምሕያልን ምኽላስን ናብ ደቂ ኣንስትዮ ጠመተ ገይሩ ዝውደብ ርክባት ተሳትፎን ሃናፂ ርእቶታትን ናይ መንእስያት ደቂ ኣንስትዮ ወሳኒ ከም ዝኾነ ሓቢራ ኣብ መወዳእታ ተሳተፍቲ ተመሳሳሊ ርክባት ክድፍኣሉ ኣብነታውያን ደቂ ኣንስትዮ ተመክሮታትን ዘከፍላሉ ባይታ ክፍጠር ውዳበታት ደቂ ኣንስትዮ ንምሕያል ድፍኢት ክግበር ዝብሉን ካልኦትን ርእቶታትን ለቦታትን ኣቕሪበን ውዳበ ጉድሳት ሲቪል ሰራሕተኛታት ንኡስ ዞባ ደቂ ኣምሓረ ኣብ መበል 39 ዙርያ ሃገራዊ ኣገልግሎት ናብ ሳዋን ዝብገሱ ተምሃሮ 11 ክፍሊ ኣብ ምውራስ ቅያታት ገድሊ ዘተኮረ መደብ ዋርሳ ወዲቦም እቶም ተምሃሮ ናብ ተሓያል ርብርብ ዝተኻየደሉ ቦታታት ማይ ዕዳጋ ዓዲ ጎልጎል ትኹልን ውጡሕን እግሪ ጉዕዞ ብምክያድ ብሰውዕሎ ዛዛ መኪናት ግንባር ደቂ ኣምሓረ ኣብ ዝተዋህበ ኣብቲ ቦታታት ዝተፈጸሙ ቅያን ጅግንነትን ዝተርኽ መግለጺታት ግንባር ደቂ ኣምሓረ በር ናጽነት ኤርትራ ዘርሓወ እምነ ኹርናዕ ዓወት ህዝባዊ ግንባር ምንባሮም ኣብቲ ደማዊ ኪናት ዝካየደሉ ዝነበረ ዓድታት ዝነበር ህዝቢ ድማ ብሞራልን ስንቅን እናደገፈ ኣብ ምዕዋት ገድሊ ልዑል ኣበርክቶ ከም ዝነበሮ ተገሊጾም ታሪኽ ናብ ወለዶታት ምትሕልላፍ ተራ ናይ ወለዲ ጥራይ ክኸውን ከም ዘይግባእ ዘዘኻኸረ ካብ ወደብቲ ናይቲ መደብ መምህር ዮናስ ገብረ ሂወት ብፍላይ ኣብያተ ትምህርቲ ጎኒ ጎኒ ኣካዳሚያዊ ትምህርቲ ተምሃሮን ሕሉፍ ታሪክ ህዝቦምን ሃገሮምን ዝወርሱሉ ኣጋጣሚታት ክውድባት ተሓሳሲቦም ተምሃሮ ብወገኖም እቲ መደብ ዝሕብን ታሪክ ህዝቢ ኤርትራን ንስነ ናጽነት ዝተኸፍለ ዋጋን ብዕንቆት ንኽፈልጡ ልዑል ድርኺት ከም ዝፈጠረሎም ብምሕባር ተመሳሳሊ መደብ ብቐጻሊ ክውደብ ጸዊዖም ኣመሓዳሪ ንኡስ ዞባ ደቂ ኣምሓረ ኣቶ የማነ ኣበራ ብወገኑ ማዕረ ማዕርቲ ብመጽሓፍን ሰነዳዊ ፊልምታትን ሕሉፍ ታሪኽና ንምስናት ዝግበር ዘሎ ጻዕርታት ብኣርካና ሰውዕሎ ዝግበር ናይ ምዝንታዊ ተበግሶታት ኣብ ወረስቲ ፍሉይ ጦብላሕታን ዝኽርን ስለ ዘስርጽ ብዝያዳ ክድፍኣሉ ተላብዮም ዝስዕብ ዜና ሃገራት ወፃኢ ንምክትታልኩም ደጊምና ብኸብሪ ንዕድም ዜና ወፃኢ ዩክሬንን ላትቪያን ትማሊ 9 ሰነ ኣብ ምዕባል ሰብ ኣልቦ ነፈርቲ ዘተኮረ ወተሃደራዊ ስምምዕ ተፈራሪመን እቲ ስምምዕ ዝተኸተመ ፕሬዚደንት ዩክሬን ቭላድሚር ዘለንስኪን ሓድሽ ቀዳማይ ሚኒስተር ላትቪያ አንድሪስ ኩልበርግስን ኣብ ከተማ ታሊን ኢስቶንያ ኣብ ዘካየድዎ ርክብ እዮም እቲ ስምምዕ ክልቲአን ሃገራት ሰብ ኣልቦ ነፈርቲ ብሓባር ንምፍራይ ናይ ውግእ ተመክሮን ቴክኖሎጂን ንምልውዋጥን ወተሃደራዊ ዓቕመን ንምዕባይን ዝዓለመ እዮም ከም ኣካል እቲ ስምምዕ ዩክሬን ኣብ ምስራሕ ድሮናት ዝነጥፉ ክኢላታት ናብ ላትቪያ ክትልእኽ ምዃናውን ተፈሊጹሎም ዩክሬን ኣብ ዝሓለፈ ወርሒ ግንቦት እውን ምስ ሊትዌንያ ተመሳሳሊ ስምምዕ ከም ዝኸተመን ዝዝከር እዮም ፕሬዚደንት ዘለንስኪ ኣስታት 20 ሃገራት ኣብ መዳይ ሰብ ኣልቦ ነፈርቲ ዘተኮረ ወተሃደራዊ ስምምዕ ምስ ዩክሬን ክኽትማ ተገዳስነት ከም ዘለወን ኣብ ዝሓለፈ ወርሒ ግንቦት ምግላጹ ዝዝከር እዩ روسيا وتهدروا عقمان ممزان مخانو زغلصتو لممد حيل بحري اب بحري بالتيكا كايدام افتي بشمونتن 9 سنه تخايد لممد 10 نفرتي كيناتن كلت مرخب وغن كم تساتفان سراويتو عود فتن ميسايل كم زكايدن منستري مكلخال روسيا افريطوم علامه زلممد عقم حيل بحري روسيا كم مبال لولاونت هاغورون محاس مخانو ات منستري حبيرلهم روسيا نزل من مزكايدت كيدان سمين أتلانتيك نيتو أبتو زوبا كبر 4 سنة جميرو نعسرت شدشتا معتا زقصل تمساسال الممد أبزكايد للزل أوانيوم
ኣብተን ምምድ 15 ኣባል ሃገራት 6000 ወተሃደራትን 20 ምራኸብ ኪናትን ይሳተፋ ኣለዋ ኔቶ ጸጥታ ሃገራት ባልቲክ ዝኾና ኣባላት ንምውሓስ ብዝብል ምኽንያት ኣብቲ ከባቢ ዘካይዶም ምንቅስቓሳት ኣሐይልዎ ከም ዘሎ ናይ ቀረባ ተዓዘብቲ ይጠቕሶም ነቲ ምንቅስቓስ ብዕቱብ ትከታተሎ ዘላ ሩስያ ክመጻእ ዝኽእል ስግኣት ንምምካት ተመሳሳሊ ወተሃደራዊ ምንቅስቓሳት ተካይድ ከም ዘላ ጸብጻባት የረድኦም ኣብ ዲሞክራሲያዊት ሪፓብሊክ ኮንጎ ተኸሲቱ ዘሎ ብቫይረስ ቡንዲብግዮ ዝስዕብ መርከፍቲ ሕማም ኢቦላ ብልዑል ናህሪ ይላባዕ ከም ዘሎ ሚኒስትሪ ጥዕና እቲ ሃገር ኣፍሊጦም ቁፅሪ ናይቶም በቲ ቫይረስ ከም እተለኽፉ ዝተረጋገፁ ሰባት ኣስታት 600 ከም ዝበፅሐን ናብ ካልእ ከባቢታት ይልሕም ከም ዘሎን ዝሓበረት ሚኒስትሪ በዚ ተሪኦ ዛጊት 115 ሰባት ከም ዝሞቱ ኣነፂሮም ኣብቲ ሃገር ብ8 ሰነ ጥራይ 48 ዝተረጋገፁ ሕሙማትን 14 ሞትን ከም ዝተመዝገበ ሚኒስትሪ ጥዕና ኮንጎ ሓቢሩሎም እዚ ከምዚ ኢሉ እንከሎ ኣብተን ማእከል ናይቲ ለበዳ ዝኾና ኣውራጃታት ኢቱሪን ኪቡን ብሰንኪ ዘሎ ፀጥታዊ ፀገማትን ድኹም ትሕቲ ቅርፂ ጥዕናን ነቲ ለበዳ ንምቁፅፃር ዝካየድ ፃዕርታት ብኣሉታ ፀሊዎ ከም ዘሎ ተገሊፆም ዲሞክራሲያዊት ሪፓብሊክ ኮንጎን ኡጋንዳን ብለብዒ ሕማም ኢቦላ ከም እተጠቕዓ ብ15 ግንቦት ምእዋጀን ዝፍለጥ እዮም ኣብ ዲሞክራሲያዊት ሪፓብሊክ ኮንጎ ድሕሪቲ ኣብ 1976 ንፈለማ እዋን ኣብ ወሰናስን ፈለግ ዛየር ዝተራእየ ቫይረስ ኢቦላ ሓድሽ ለበዳ ናይቲ ሕማም ክኽሰት እዚ ንመበል 17 ግዜ ምዃኑ ጸብጻባት ይሕብሮም ሕማም ኢቦላ ብምትንኻፍ ፈሳሲ ሰብነትን ዝተለኽፈ ሰብ ዝተጠቐመሉ መሳርሒታት ብምጥቃምን ከም ዝመሓላለፍ ክኢላታት ጥዕና ይሕብሮም ህዝባዊት ሪፓብሊክ ቻይናን ሪፓብሊክ ደቡብ ኣፍሪቃን ወተሃደራዊ ምትሕብባርን ንምድልዳልን ንምድንፋዕን ኣብ ምርዳእ በፂሐን እቲ ምርዳእ ዝተበፅሐ ናብ ደቡብ ኣፍሪቃ ምብፃሕ ዝፈፀመ ሚኒስተር ምክልኻል ቻይና ዶንግ ጁን ኣብ ከተማ ፕሪቶርያ ምስ ሚኒስተር ምክልኻል ተሃገር አንዲ ሞትሼካ ኣብ ዘካየደው ርክብ እዮም ኣብቲ ርክብ ክልቲኦም ሚኒስተራት ኣብ መንጎ መራሕቲ ሃገራቶም ዝተበፅሐ ስትራቴጂካዊ ምርዳእን ስምምዓትን ንምትግባር ዘለዎም ቅርብነት ኣረጋጊፆም ብዘይካዚ ኣብ ፍሉይ ስልጠና ወተሃደራዊ ትምህርትን ምምዕባል ዓቕሚ ኣባላትን ዝካየድ ምትሕብባር ንምዕማቕ እውን ተሰማሚዖም ኣለዎም እዚ ከምዚ ኢሉ እንከሎ ክልቲኦም ወገናት ኣብ ዞባውን ኣህጉራውን ምዕባለታትን ሓበራዊ ኣገዳስነት ዘለዎም ጉዳያትን ሰፊሕ ዘተ ኣካይዶም ህዝባዊት ሪፓብሊክ ቻይናን ሪፓብሊክ ደቡብ ኣፍሪቃን ኣቐዲመን ወተሃደራዊ ዝምድንአን ንምድንፋዕን ኣህጉራዊ ዞባዊ ፀጥታዊ ንምውሓስን ዘኽእለን ስምምዓት ከም ዝኸተማ ጸብጻባት የረድኦም ክልቲአን ሃገራት ኣብ ወተሃደራውን ፀጥታውን መድያት ጥራይ ዘይኮነ ቁጠባውን ካልእ ዝምድናታትን እናደንፍዐ ይኸይድ ከም ዘሎ ጸብጻባት ይጠቕሶም ኪዳን ሰሜን ኣትላንቲክ ኔቶ ብቐጥታዊ ተኹሲ ዝተሰነየ ወተሃደራዊ ልምምድ ኣብ ግዝኣት ስሎቫኪያ ኣካይዶም ኣብቲ ካብ 19 ግንቦት ክሳብ 8 ሰነ ዝተኻየደ ልምምድ ካብ እስጳኛ ሪፓብሊክ ቼክ ሪፓብሊክ ፖርቱጋል ሮማንያ ስሎቫኪያን ስሎቬንያን ዝተዋፅኡ ኣስታት 3000 ወተሃደራትን ልዕሊ 500 ዝተፈላለዩ ኣፅዋርን ተሳቲፎም ነይሮም ዕላማት ልምምድ ወተሃደራዊ ዓቕሚ ኣባላት ንምምዛንን ግዳማዊ ተጻብኡታት ንምምካትን ምዃኒኦም ኣዘዝቲ ኔቶ ኣፍሊጦም ይኹን እምበር እቲ ልምምድ ኣካል ናይቲ ኔቶ ኣብ ልዕሊ ሩስያ ፀቕጢ ንምፍጣር ከካይዶ ዝፀንሐ ወተሃደራዊ ምንቅስቓሳት ክኸውን ከም ዝኽእል ተንተንቲ ይእምቶም እቲ ኪዳን ኣብ ምብራቕ ኤውሮጳ ዘካይዶ ዘሎ ጽዑቕ ወተሃደራዊ ምንቅስቓስ ጠንቂ ፀጥታዊ ፀገማት ናይቲ ከባቢ ይኸውን ከም ዘሎ እዩ ዝውቀስ ካብ 2022 ዝቐፅል ዘሎ ኪናት ዩክሬን ሳዕቤናት ምስ ፍሕፋሕ ኔቶ ምዃኑ ይግለጽ እዮም መንግስቲ ቻይና ኣሜሪካ ንኩባንያታት ሃገሩ ኣብ ዝርዝር እገዳ ንምእታው ዝወሰደቶ ስጉምቲ ብትሪ ኮኒንዎም ቤት ጽሕፈት ምክልኻል ኣሜሪካ ማለት ፔንታጎን ምስ ሰራዊት ቻይና ቀጥታዊ ምትእስሳር ከም ዘለወን ዝኸሰሰን ዓሰርተታት ዓበይቲ ትካላት ቻይና ከም ዝኣገደ እዩ ብ8 ሰነ ኣፍሊጦም ኣፈኛ ሚኒስትሪ ጉዳያት ወፃኢ ቻይና ኣብ ዝሃቦ መግለጺ እቲ ስጉምቲ ኣካልቲ ገዝጋዝ ኩባንያታት ቻይና ንምዕንቃጽ ክካየድ ፀንሐ ምንቅስቓሳት ምዃኑ ብምውቃስ ኣሜሪካ ንጽላት ቴክኖሎጂን ንግድን ፖለቲካዊ መልክዕ ካብ ምትሓዝን ካብ መሳርሒ ካብ ምጥቃምን ክትሕየብ ጸዊዖም ቻይና ሕጋዊ መሰላታን ረብሓታታን ንምሕላው ኣድላይ ስጉምቲ ከም እትወስድ ድማ እቲ ኣፈኛ ብተወሳኺ ሓቢሮም
أمريكا نكوبانياتات تشاينا كتأجر كم صنحة زحبرو ጸብጻባት እቲ ስጉምትታት ኣብ ልዕሊ ቁጠባት ቻይና ካብ ዘወረዶ ሓስያ ኣብ ምስንኻል ሃገራዊ ሰንሰለት ቀረብ ዝገብሮ ዘሎ ኣልታዊ ጽልዋ ከም ዝዓቢ የረድኦም መጠን ናይ ወፃኢ ንግዲ ህዝባዊት ሪፓብሊክ ቻይና ኣብ ዝሓለፈ 5 ኣዋርሕ ምስቲ ናይ ቅድሚኡ ዓመት ተመሳሳሊ ኣዋርሕ ክነጻጸር ከሎ ብልዕሊ 15 ሚታዊት ከም ዝዓበየ ተገሊጾም ቻይና ኣብ ዝተጠቐሰ ግዜ ምስ መሻርክታ 3 ትሪልዮን ዶላር ዝግመት ንግዳዊ ምልዋጥ ከም ዘካየደት ዝተቐሱ ጸብጻባት ዝዓበየ ካብኡ ምስ ኣባል ሃገራት ደቡባዊ ምብራቕ ኤስያ ማለት ኣስያን ኤውሮጳዊ ሕብረትን ኣፍሪቃን ከም ዘካየደቶ ኣረዲኦም መጠን ሰደድ ቻይና ብ11.8 ሚታዊት ክብክ ብምባል 1.76 ትሪልዮን ዶላር መጠን እታው ድማ ብ20.5 ሚታዊት ክብ ብምባል 1.29 ትሪልዮን ዶላር በፂሕሎም ይኹን እምበር ኣብ መንጎ ቻይናን ኣሜሪካን ዝተኻየደ ንግዳዊ ምልዋጥ ብኣስታ 3.5 ሚታዊት ከም ዝነከየ ኣብቲ ጸብጻብ ተጠቒሱሎም ዝምድና ንግዳዊ ዝምድና ኣሜሪካን ቻይናን ብሰንኪ ጂኦፖለቲካዊ ረብሓታት ልዑል መጠን ቀረፅን ካልእ ንግዳዊ ፖሊሲታትን ከምቲ ዝድለ ይስጉም ከም ዘየለ እዩ ዝሕበር እዚ ከምዚ ኢሉ እንከሎ መጠን ናይ ወፃኢ ንግዲ ቻይና ኣብ ዝሓለፈ ወርሒ ግንቦት ጥራይ ምስ ናይ 2025 ኣብ ተመሳሳሊ ወርሒ ዝተመዝገበ ክነጻጸር እንከሎ ብ16.9 ሚታዊት ከም ዝዓበየ ተቓሊሖም ቁጠባ ቻይና ኣብ 2026 ብኣስታት 4.5 ሚታዊት ክዓቢ ከም ዝኽእል እዩ ተገሚቱ ዘሎ ዜና ንምዝዛም ቀንዲ ነጥብታት ክደግመልኩም ትካላት ዑደት ፈጺሞም ኣብ ባጽዕ ኣብ ምሕያል ደቂ ኣንስትዮ ዘተኮረ ርክብ ተኻይዶም ወዳበ ቅዱሳት ሲቪል ሰራሕተኛታት ንውዘባ ደቂ ኣምሓረ ንተምሃሮ 11 ክፍሊ መደብ ዋርሳ ወዲቦም ዩክሬንን ላትቪያን ኣብ መዳይ ሰብ ኣልቦ ነፈርቲ ዘተኮረ ወተሃደራዊ ስምምዕ ተፈራሪመን ሩስያ ወተሃደራዊ ዓቕማ ንምምዛን ምዃኑ ዝገለጸቶ ልምምድ ሓይሊ ባሕሪ ኣብ ባሕሪ ባልቲክ ኣካይዳ ኣብ ዲሞክራሲያዊት ሪፓብሊክ ኮንጎ ተኸሲቱ ብዘሎ ሕማም ኢቦላ ብልዑል ናህሪ ይላባዕ ከም ዘሎ ተቓሊሖም ዜና ተዛዚሙሎ ብሩኽ መዓልቲ